سلام سلام عمي تحفتكم تفت إلى لما قلت متي لكو لما قلت هيزركم زمتاكو ناي كاولو تبسيو كاولو كما يجيرنا مكر تجيرنا كنسرا هاينا لو مكر إينا زكاركو من نجرات أبزلو صعدا شغورتي اللو كومي داري اللو شغورتي متير اللوكو كام ناي سالات أما تاترا جرجف جرجف سبالة አብዚ ስጋ አለ እዚ ቁርብታይ አድቅቅ ዘይኮነስ ነዚያስ አብ ክልተ ክመትሮዬ አብዚ ካውሎ አለ ከምትሪዎ ክንመትሮዬና ክንሃፅ ወይና አብዚ ድማኒ ሃምለ አድሪ አለ ኣነ መቲሬ ኣብ በረድ ገረዮ ቀኒየ ሕጂ ዳሓር ከመጌርና ክንሰሮ ኸይና ዘይትያየ ከድልየናዩ ሽጉ ጨው ከድልየናዩ كميجرنا كنسرو هينا بحبار كرئينا مسايزن هو اوكي ابزاز قرب كوادستي شغورتي كاتيه شغورتي من زيت جيرنا نقولو ابز هيجي كاروتن كتقولو تقولو لكم مش شغورتي كنا نلو معتي اي ገብረሉኔ እጅ ሱስ ጋብዝ ቆሎ ነዛ ስጋ ከመትር ያነ ከመለሲና ሽጉርትና ስጋብዝ ቆሎ ካውሎ ነን መስር እዚ ካብዚ ማአከሉዩ ከምዚ ማአከሉዩ አውጽ ይፈሌ ይየለኩ ካልም አልቲ سالات اكو غوبري هانت تايلانداوي مسارحه تيا ارياتني كما از مساله سالات اكوونيو افريج كقمطي كم زي اغيرنا كاولونا بدق ايكو نمترو مالتي كم زي اغيرنا كملسكومي اوكي شغورتي تقلوا على نزلت متركوا سغا ني لا ابكل كاكل تغيريو ماتيريو او كاتوي ماي كاولو تلسي كنسرح كلنا سغاون አይድሊና ነው ደህር ስጋ ዘይን ደልኮይና በሽጉርት ቆሊና ነትካውሎ ከነቶ ካልም አልተከረኩም እጅግም አነ በስጋ ስለዘደለኩ ወስጋ የቴሉለኩ ስጋ ስጋ ብቁሎ ኮሚደረን ጻዳ ሽጉርቲን ነቲና አመለቲና ኦኬ ስጋ ነይ በስላሎ እጅ ጻዳ ሽጉርቲን ኮሚደረን በሐደ ቀጥቅጠ ይወለኩ ነለ አውነቱ ምስክ ስጋና ይበስ ነከርኖት መልስና ለመጽ ኦኬ ስጋና ይበስላሎ ታይጂ ጫው ከንገብራሉይና እጂ ከምዝ ትሪዋ አንት አብት ከሬኩመ ነዚ ሐምለ አድሪ አብዱኳን ህስር ክብል ኮላ ሐጺበ መቲሬ አብ ላስቲክ አሽጌ አብ በረዴ ዝገብሮ አስደለኩ ወማልቲ ጸንሃለይ ካው ህጂ ንእሽተይ ይገብራሉ ማለት ዩ ምስት ካውሎ ከሁሴ ከመቀረለይ ለይ ሐምለ አድሪዩ
och rota i avsidorna till mellansidorna. Okej, ready. Basilulu il nagamit nallena abzi kaulo hatsibe metire hatsibe metsellaku abu kanatu ina mai zibahalay natunina abte night siga mai night shigurti night kullu mullu natu baalu mai selez tefin abzi agerna kaulo bitami tuum magbi u hasur jamani قليل كتسرحو بالطعمي طعمي ونحنا غزانا ابزي كلهنا ولا دقيق يفوتو وين بالطعمي يهقوس يوم ناي كاولو طبسي كسرح كولاكو تمتي يا كيرنا وربتاي تسقط سقط ابينا كدينا حوي اتت نبلو متان همشش كبللنا متان كنملسينا اوكي كاولونا تبسلالا ماي غبرنالون ناي كاولو طبسيلنا لنا እንዲ እንዳቆስና በደም በነፍስሎ ተመልስናን መጽ ኦኬ ካውሎና በሲላ ለመስለኒ አውሎና በደንብ በሲላላ ራይወናቱ መረቁን አለው ማዩ ቆርጠይ ጫው ይሄዱዋ ተሰሚ እንሎ ጫው ገብራሉ ስለዚህ ወሐደኒው ናይ ካውሎ ጥብሲ በስጋ እነዚያ ተመስል እዚያ ስጋ እንደርዘይ ደሊኩም ነታ ስጋ ጥራህ አለኩም ልክ ከማ በአጋባባ ጌርኩም ካውሎ ከጥብሱ ተቀሉኩም እነዚያ ሂጂ ምስሩዝ ከትበል ወት ከሉኩም ምስ ማኮሮኒ ከትበል ወት ከሉኩም ብስባኒ ከትበል ወት ከሉኩም አነ ግን ለማ አልተዝበልኦ ንበልኦ በ ጋት ወይድማ በኬንያ ኡጋሊ ይባላል ኡጌርናይና ንበል ከመጌርናና ተኡጋሊ ክሰሩሆ ይ በህጅ ከረኩሜ ምሳይጽ ያለ ተኡጋሊ ተውን ድስቲ እስክት ኦኬ ማዬ ይፈሊ ሁሉ ዝጥቀሞ እክሊ ቆርብታይ ክንክየው ማይ ለከ ከምጋአት ይለኩም አለኩ ፍልልዩ ዝጨው አይገብረሉን ያነ ሄጂ ናይ ኡፉን ሕሩጭ እና ነጥቀም ነዚ አይነት እዚ ሕሩጭ ይገዝ አብንደ አረባለሁ ራኩሚው ሀጂ እዚ ኡፉኒው ናይ ኡፉን እክሌ ዝገዝ ሀጂ መጀመሪያ ቆቆሩብ እንዳገበርኩ ከምስብቆ ይገብሮ ማለት ዩ
ከምስቆ መጀመሪያ እንዳቆስኩ ማይጥራህዩ ዘይት ያብሉን ጨው ያብሉን ምክንያቱም ምስ ጸብሂ ስለነበልኦ ምዝኮን አይነት ጸብሂ ይበልኦ እዚያነ ምዋ ምስ በርበረ ስጋ ዘለው ወገለመለ ጦኦሚው እንዴ እንዳገበርና ነፍስሎ ክንመለሲና ራይዎ ለክ ከምጋት ገረየለኩ ዘናይ ኦፉን እክሊ ያገርና ብዙህ ሰዓታት ወን አይድሊዮኑን ከበስል ምክንያቱ ትፉን አብት ድኳን ቀድመ መምጹኡ ስቲም ገሮም አብሲሎ ሞያ ቡሶሊዮ ዘሽየት ትህሩጭሲ ስቲም ተገሩዩ ሄጂ ብዙህ አይድሊዮኑ ከዚ ያገርና ጥራ ከምዚያ ገርና ሄጂ ጋትና ጋታ ይኮነን እዚ ኡጋሊ ናይ ኡፉን ጋት መስጸብ ዝብላ ኡጋሊው ከመገርና አብሻሃኔ አማአዲን ቅርቦ ሬኩሜ ባህባርን መለስ መሳይ ጽንሁ ኦኬ ኡጋሊና ካብድስቲ አውጺና ከምዚ ገርና አብሻሃኔ ገርና ይወለና አው ኮሎ ከዘህሊክ እሊው አብዝነዚ ድማኒ ላስቲክ ሸፊና ወለማልቲ እንዳነከና ከንበልነክ እሊና እንታደረውን አፍሪጅ ቅመጥዩ እጃነ ከምዚያ ገሬ ካብዝ ቆሪሴ አብዛብያተይ ገረለኩ እጅን እሽተ ካብዛና ካውሎ ጥብስ ድማ በጎን ይገብረላ ከምዚያ ገሬ ናይ ካውሎ ጥብሲ ምስ ኡጋሊ ከምዚያ ገሬ ቀሪ ሰርሄ ያለኩ እዚያ ሂጂ አነ ቁሩብ ምርር ዝበለ ስለዝፈቱ ሚጥሚጣ ከገብረላይ ከመይ ዝመሰለት ምሳህ ትከውን ማለት እዩ ነዚያ ሰርሄኩም ኣብገዛኩም ፈትኑ ናይ ዝኮነ ኣድ መግቢ ንሕና ስለዘይለመድናዮ ይምበር ጦኦሚው ቀሌላ ሰራርሃ እዚያ በፈላይ ነዞም እስካቡላ ያወዳት ግእት ግእት አቢልካ ካውሎ ድማ ጥብስ አቢልካ ክትበልኡ ትክእልኩም እዚያ ድማ ብኢድና ጌርና ኢና ንበላ እስከ ክንጥዕማ ኢና ብኢድና ጌርና ፅኒልኩም ስለዝተካክተትልኩምኒ የቀኒ የለይ Subscribe and listen. Ciao.